እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዕለታዊ ዜና ሒዝና ቀሪብና ኣለና። ዝኸበርኩም ሰማዕትና፣ ቅድሚ ናብ ዝርዝራቱ ኣርእስታቱ ከነቐድም። እዚ ሬድዮ ድምፂ መድረኽ እዩ። መንግስቲ ኤርትራ ኣብ ልዕሊ ሃይማኖታውያን ኣካላት ዝገብሮ ምትእትታው ብዝለዓለ መልክዑ ይቕጽል ኣሎ። ግደ ግዜ ሃገራዊ ኣገልግሎት ስሩዕነቱ ከይሓለወ ክቕጽል ከም ዝኾነ ሚኒስተር ዜና ኣቶ የማነ ገብረ መስቀል ሓቢሩ። መንግስቲ ኤርትራ ኣብ ልዕሊ ተሓለቕቲ እዋናዊ ኤርትራዊ ጸገም ዝኾኑ ወገናት ጸቕጥታትን ምፍርራሃትን እንዳካየደ ኣብ ልዕሊኡ ንዝሕየል ዘሎ ሃገራዊ ኩነኔ ንምዕባስ ይቃለስ። ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ኣቡነ ፍራንሲስ ኣብ ዘቐመጡሉ ህንጻ ከም ተቐባሊትን ኣንጋዲትን ኮይና ትሰርሕ ዝነበረት ኤርትራዊት ኣብ መንበሪ ገዛ ሞይታ ተረኺባ። ኣብ ልዕሊ ስደተኛታት ዝብርኽ ዘሎ ኤውሮጳዊ ጽልኣት ጉህድነቱ እንዳገዘፈ ይመጽእ። ኤርትራዊ ተቓዳማይ ዳንኤል ተኽለ ሃይማኖት ብውልቂ ኣብ ዝካየድ ናይ ግዜ ውድድር ሻምፒዮን ኣፍሪቃ 2016 ሳልሳይ ደረጃ ሒዙ። ዜና ብዝርዝር። መንግስቲ ኤርትራ ኣብ ልዕሊ ሃይማኖታውያን ኣካላት ዝገብሮ ምትእትታው ብዝለዓለ መልክዑ ይቕጽል ኣሎ። ኣብ ኣስመራ ዝርከብ ቤት ጽሕፈት ኣውቃፍ ናይ ተኸተልቲ ስርዓተ እምነት ምስልምና ልክዕ ከም ናይ ኦርቶዶክሳዊት ቤተ ክርስቲያን ኤርትራ ብኡ ክመሓደር ድፍኢት ይገብር ከም ዘሎ ካብቲ ቤት ጽሕፈት ዝረኸብናዮ ምንጪ ይሕብር። ሓላፊ ቤት ጽሕፈት ሙፍቲ ኤርትራ ሼክ ሳልም ኢብራሂም ኣልሙኽታር፣ እቲ ቤት ጽሕፈት መንፈሳዊ ኣገልግሎታት ብቐጥታ ንህዝቢ ኣብ ክንዲ ምሃብ ርክቡ ምስ ማእከላይ ቤት ጽሕፈት ህግደፍ ኮይኑ ከም ዘሎ ክርዳእ ተኻኢሉ ኣሎ። ኣብዚ ግዜ እዚ ኣብ ዕድመ ምድፋእ ዝርከቡ ሓላፊ ኣውቃፍ ተኸተልቲ ሃይማኖት ምስልምና ሙፍቲ ሼክ ኣልኣሚን ዑስማን ዳርጋ ካብ ንጡፍ ስራሕ ቦኺሮም ንሽሙ ጥራይ ኮፍ ኢሎም ከም ዘለዉ፣ ኩሉ ስርሓት ኣውቃፍ ድማ ብሓላፊ እቲ ቤት ጽሕፈት ሼክ ሳልም ኢብራሂም ኣልሙኽታር ይዕየ ምህላው ዝበጽሓና ሓበሬታ ብተወሳኺ ይገልጽ። ሼክ ሳልም ካብ 2003 ጀሚሩ ኣባል ህግደፍ ከም ዝኾነ ዝተፈላለዩ ሰባት ደቂ ኣንስትዮን ከይተረፈ ምስቲ ስርዓት ብምትሕብባር ዘእሰረን ዘእስር ዘሎን ዘይሓላፍነታዊ ሰብ እዩ። በዚ ድማ በቲ ስርዓት ልዑል ተቐባልነት ረኺቡ ከም ዘሎን ካብ ተኸተልቲ ሃይማኖት ምስልምና ድማ ከቢድ ተነጽሎ ይገጥሞ ምህላው ይሕበር። ኣብዚ ግዜ እዚ ድማ ካብ መንፈሳዊ ንጥፈታት ተኣልዩ ምስ ህግደፍ ክተሓባበር ዝረኣይዎ ሰባት ኮሎኔል ሳልም ኢብራሂም ኣልሙኽታር ዝብል ናይ ጥብቆ ስም ከም ዘውፅሉ ይግለጽ። ኣብ ሽምግልና ዝርከቡ ሓላፊ ኣውቃፍ ተኸተልቲ ሃይማኖት ምስልምና ሙፍቲ ሼክ ኣልኣሚን ዑስማን ብሼክ ሳልም ኢብራሂም ኣልሙኽታር ንምቕያሮም እውን በቲ ስርዓት ቅድመ ምድላዋት ይግበር ከም ዘሎ ይሕበር። መንግስቲ ኤርትራ ኣብ ሃይማኖታውያን ትካላት ሃገርና ዝገብሮ ዘሎ ምትእትታው ካብ ማሕበረሰብ ዓለም ልዑል ኮነኔን ተነጽሎን ይገጥሞ ከም ዘሎ ይፍለጥ። መንግስቲ ኤርትራ ገደብ ግዜ ሃገራዊ ኣገልግሎት ስሩዕነቱ ከይሓለወ ክቕጽል ከም ዝኾነ ሚኒስተር ዜና ኣቶ የማነ ገብረ መስቀል ንማዕከን ዜና ሮይተርስ ኣብ ዝሃቦ ሓበሬታ ኣረዲኦም። እቲ ሚኒስተር ኣብ ሓበሬትኡ ኤርትራ ካብ ጎረቤት ሃገር ኢትዮጵያ ክመጽእ ዝኽእል ሓደጋ ከም ዝዘለቐ ከይረጋገጸትን ቁጠብኣ ናብ ዝሓሸ ደረጃ ከይደየበን ዝወሓስ ፍሉጥ ገደብ ሃገራዊ ኣገልግሎት ከም ዘየለ ብምንጻር፣ ናብ ስደት ዝውሕዝ ዘሎ ልዑል ቁጽሪ ኤርትራውያን መንእስያት ደው ንምባል ኢልካ ዝውሰድ ምሕጻር ገደብ ብሃገራዊ ኣገልግሎት ኣብ ባይታ ክህሉ ከም ዘይኮነ እዩ ኣብሪሁ ዘሎ። ብመሰረት ኣብ 1994 ዝወፅእ ኣዋጅ ሃገራዊ ኣገልግሎት፣ ዝኾነ ኣብ ክሊ ዕድመ 18 ክሳብ 40 ዘሎ ዜጋ ን18 ኣዋርሒ ዝኸይድ ሃገራዊ ግቡእ ከበርክት ዝጥለብ እኳ እንተኾነ፣ ናብ መደበራት ታዕሊም ምስ ወረዱ ዛጊት ሰላማውን ውልቃውን ናብርኦም ከየካይዱ ተገቲኦም ናይ ዘለዉ ዜጋታት ቁጽሪ ኣዝዩ ልዑል ምህላው ይፍለጥ። ምስ ጎረቤት ሃገር ኢትዮጵያ ኣብ ጉዳይ ዶብ ኲናት ድሕሪ ምውልዑ ነቲ ኣዋጅ ብስም ሃገራዊ ስግኣት ቀይዱ ንዜጋታት ኣብ ዘይነጽፍ ባርነታዊ ኣገልግሎት ዘህልኽ ዘሎ መንግስቲ ኤርትራ፣ እቲ ዝኽተሎ ዘሎ ኣካይዳ ጠንቂ መግትኢ ተሳኢንዎ ዘሎ ስደት ኤርትራውያን ኮይኑ ከም ዘሎ እየን ኣካላት ማሕበረሰብ ዓለም ዝወቕሳ ዘለዋ። ሚኒስተር የማነ ገብረ መስቀል ኣነጺርዎ ዘሎ ሓቂ፣ መንግስቲ ኤርትራ በቲ ሃገር ዝለቅቕ ዘሎ ክኢላዊ ዓቕሚ ስኽፍ ከም ዘይብሎን ብዝገዘፈ መጠን ክቕጽል ከም ዝደልን እዩ። መንግስቲ ኤርትራ ብዘይወግዓውያን መሓውራት መራኸቢታቱ ዝደጋግሞ ዘሎ ኣባላት ሃገራዊ ኣገልግሎት ክወሃቦም ዝጸንሐ መሃያ ክውስኽ ምዃኑ ዘተስፉ መግለጺታት ዛጊት ኣብ ባይታ ከም ዘይተመስከረ ዘመልከተ ማዕከን ዜና ሮይተርስ፣ ኣብዚ ቀረባ እዋን ናብ ጎረቤት ሃገር ኢትዮጵያ ምስ ዝሰገሩ ኤርትራውያን ስደተኛታት ድሕሪ ዝገበሮ ቃለ መሕትት፣ ዘግሃዶ ሓቂ ዝተወሰኸ ይኹን ዝተመሓየሸ ህይወት ኣባላት ሃገራዊ ኣገልግሎት ከም ዘየለ እዩ። ኣብዚ ወርሒ እዚ ዶብ ሰጊሩ ናብ መዓስከር ስደተኛታት ኣባጉናይ ዝኣተወ ኣቤል ሃይለ ዝተባህለ መንእሰይ ነቲ ማዕከን ዜና ኣብ ዝሃቦ ሓበሬታ፣ ናብ መደበር ታዕሊም ኣብ 2014 ኣብ ዝወረደሉ ታዕሊሞም ወዲኦም ሓደ ዓመት ምስ ኣገልገሉ ናብ ሲቪላዊ ህይወቶም ከም ዝምለሱ ብሓደ ወተሃደራዊ በዓል ስልጣን እኳ እንተተነግሮም፣ ዶብ ክሳብ ዝሰግር ዝተተግበረ መብጽዓ ከም ዘይነበረ ሓቢሩ ኣሎ። መንግስቲ ኤርትራ ነቲ ንኤርትራ ምስ ቀዳሞት ምንጪ ስደተኛታት ዝኾና ሶርያን ኣፍጋኒስታንን ሰሪዕዋ ዘሎ ምሕደርኡ ኣብ ምጽጋን ክነጥፍ እንተ ደኣ ኮይኑ፣ ቁጠባዊ ሓገዛት የድልዮ እዩ ካብ ዝብል ዘይተጸንዐ እመታ ነቒሉ፣ ልዕሊ 200 ሚልዮን ዶላር ሰሊዑ ዘሎ ኤውሮጳዊ ሕብረት፣ ነቲ ተስፋታት እምበር ተግባራት ከመዝግብ ዘይረአ ዘሎ መንግስቲ ኤርትራ መሊሱ ከሻድንን ነቲ ገንዘብ ኣብ ምጽቃጥ ዜጋታት ኣዋፊሩ ዋሕዚ ስደት ኤርትራውያን ከዛይድን እንተዘይኮይኑ ዘምጽኦ ፋይዳ ከም ዘይህሉ እዩ ዝንገር። ካብ ብጽላት ዕደና ኣዝዩ ልዑል መጠን ገንዘብ ዝቕበል ዘሎ መንግስቲ ኤርትራ፣ ዛጊት ኣብ መንብሮ ዜጋታትን ልምዓት ሃገርን ዘመስከሮ ንኡስ ኣብነት ከም ዘየለ ዝወቕሱ ተንተንቲ፣ ገደብ ዘይብሉ ሃገራዊ ኣገልግሎት ዕላምኡ መንእሰያት ኣብ ሕሱም መግዛእቲ ቀይድካ ቁጠባን ፖለቲካን ሃገሮም ባዕሎም ከየማእዝኑ ንምግባር እዩ ይብሉ። መንግስቲ ኤርትራ ኣብ ልዕሊ ተሓለቕቲ እዋናዊ ኤርትራዊ ጸገም ዝኾኑ ወጻእተኛታት ጸቕጥታትን ምፍርራሃትን እንዳካየደ፣ ኣብ ልዕሊኡ ንዝሕየል ዘሎ ሃገራዊ ኩነኔ ንምዕባስ ኣብ ቃልሲ ከም ዘሎ ደቡብ ኣፍሪቃዊ ጸሓፍን ጋዜጠኛን ማርቲን ፕላውት ሓቢሩ። መንግስቲ ኤርትራ ብመንገዲ መሓውራቱ ኣብ ሃገር ሆላንድ ኣብ ልዕሊ ዝርከቡ ውልቀ ሰባትን ማዕከናት ሓበሬታን ኣዊጅዎ ዘሎ ኲናት ቀጥታዊ ኣብነት እዩ ዝበለ ማርቲን ፕላውት፣ ብህግደፍ ተመዊሉ ዜግነት ሆላንድ ብዝሓዙ ኤርትራውያን ግዙኣት ህግደፍ ብዛዕባ ህልው ኩነታት ኤርትራ ኣብ ልዕሊ ዝዛረቡን ዝወቕሱን ተሓለቕቲ ዝዘንብ ዘሎ ክስታት ዕለታዊ ይዛይድ ምህላዉ ኣገንዚቦም። ኣባላት መንእሰያት ህግደፍ ጨንፈር ሆላንድ ኣብ ልዕሊ ዝተፈላለያ መደበራት ሬድዮ፣ ጋዜጣታትን ውልቀ ሰባትን ከፊቶሞ ዘለዉ ክሲ ሸውዓተ በጺሑ ምህላዉ፣ ድሮ እቲ ክልተ ድማ ውድቀት ሓቐነ ህግደፍ ኣበሲሩ ከም ዘሎ ዘተሓሳሰበ ማርቲን ፕላውት፣ ህግደፍ ኣህጉራዊ ተፈላጥነት ንዝረክብ ዘሎ ጌጋታቱ ንምሽፋን ኣብ ሆላንድ ኣሃዱ ኢሉ ጀሚርዎ ዘሎ ቃልሲ ተሓቢኡ ንዝነበረ በደላቱን ኣካይዳታቱን ዘቃልዕ ኮይኑ ከም ዘሎ ኣስሚሩሉ። ኣብ ልዕሊ ፕሮፌሰር ቫን ሬሰን ብሓላፊ መንእሰያት ህግደፍ ጨንፈር ሆላንድ ዝነበረ ኣቶ መሰረት ባህልቢ ብህግደፍ ተደፊኡ ዝቐረበ ክሲ ተነጺጉ ጥራይ ዘይኮነ፣ ብዛዕባ ኩለንትናዊ ንጥፈታት መንእሰያት ህግደፍ ዘይፍለጡ ዝነበሩ ሓቅታት ኣቓልቦ ሰበ ስልጣን መንግስቲ ሆላንድ ክረኽቡ እውን ከም ዝገበረ እዩ ዝሕበር። ኣሕዋቱ ንኣቶ መሰረት ባህልቢ፣ ኣቶ ኣብርሃም ባህልብን ወይዘሮ ናዝሬት ባህልብን ኣብ ልዕሊ ዳይረክተር ኢሚግሬሽን ዜግነትን ሆላንድ IND ኣቶ ሮብ ፋንሊት ዝመስረትዎ ክሲ ብመሰረቱ ምንጻጉ እውን ኣብ ልዕሊ ህግደፍ ካልእ ስዕረት እዩ። እቲ ክሲ ዳይረክተር ኢሚግሬሽን ዜግነትን ሆላንድ IND ኣቶ ሮብ ፋንሊት ንNRC ዝተባህለ ጋዜጣ እታ ሃገር ብመስከረም 25 ኣብ ዝሃቦ ቃል፣ ኣቶ ኣብርሃም ባህልብን ወይዘሮ ናዝሬት ባህልብን ምስ መንግስቲ ኤርትራ ናይ ቀረባ ዝምድና እንዳሃለዎም ከም ተርጎምቲ ኮይኖም ይሰርሑ ኣለዉ ስለ ዝበለ እዩ ተመስሪቱ። እቶም ክልተ ኣሕዋት ብሰንኪ እቲ ብዳይረክተር ኢሚግሬሽንን ዜግነትን ሆላንድ IND ተዘሪቡ ኣብ ጋዜጣ NRC ዝወጸ ጽሑፍ ካብ ስርሖም ስለ ዝተሰጉን ኣጉል ስለ ዝተረፉን ኣብ ክልቲኦም ኣሕዋት ብማዕረ ዝምቀል ናይ 80,000 ኤሮ ካሕሳ በታ ጋዜጣ ክወሃቦም እዮም ጠሊቦም ነይሮም። ህግደፍ ኣብ ሆላንድ ጀሚሩ ናብ ካልኦት ሃገራት ኤውሮጳን ሰሜን ኣመሪካን ከእንፍቶ መዲቡ ዘሎ ንዕኡ ዝቃወሙ ወገናት ናይ ምስንባድን ምኽሳርን ዕላማ ብኣግኡ ይወድቆ ከም ዘሎ ዘመልከቱ ጸብጻባት፣ ብፍላይ ኣብ ልዕሊ እተን ከም ናይ ባህልን መንእሰያትን ማሕበራት እንዳመሰላ ኣብ ትኹል ፖለቲካዊ ተልእኾ መንግስቲ ኤርትራ ዝነጥፋ ዘለዋ ኣሃዱታት መንእሰያት ህግደፍ ዝወርድ ዕንወትን ኣማሲኡ ኣብ ልዕሊ እቲ መንግስቲ ዝበጽሕ ክሳራን ልዑል ከም ዝኸውን ብኣግኡ ተገሚቱ ምህላው ይሕብሩ። ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ኣቡነ ፍራንሲስ ኣብ ዝቕመጡሉን ካልኦት ጳጳሳት ኣብ ዘዕርፉሉን ህንጻ ከም ተቐባሊትን ኣእንጋዲትን ኮይና ትሰርሕ ዝነበረት ሚርያም ወሉ ዝተባህለት ኤርትራዊት ኣብ መንበሪ ገዝኣ ሞይታ ከም እተረኽበት ፖሊስ ከተማ ሮማ ሓቢሩ። እታ ጓል 34 ዓመት ኤርትራዊት 7 ወርሒ ዝዕድሚኡ ጥንሲ ሒዛ ከም ዝነበረት ንመዓልታት ደሃያ ዝጠፍኦ ሓዋ ናብቲ ትነብረሉ ገዛ ምስ መጸ ሬሳኣ ከም ዝረኸበ ክፍለጥ ተኻኢሉ። ወይዘሪት ሚርያም ወሉ ኣብቲ ኣብ ከተማ ሮማ ዝርከብ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ኣቡነ ፍራንሲስ ዝነብርሉ ብሳንታ ማርታ ዝጽዋዕ መዕረፊ ኣጋይሽ ንብዙሕ ዓመታት ዝሰርሐት ኮይና ዕለታዊ መልእኽትታትን ደብዳቤታትን ነቶም ሊቃነ ጳጳስ ኣብ ምርካብ ብቐረባ ትሰርሕን ንኡሳን መደባቶም ተጻፍፍን ከም ዝነበረት ክፍለጥ ተኻኢሉ ኣሎ። ሞት እታ ኤርትራዊት ነቶም ጳጳስ ምስ ተሓበሮም ብዙሕ ከም ዝጓሃዩ ዘመልከተ ፖሊስ ከተማ ሮማ ንኣማውታ እታ ኤርትራዊት ኩለንትናዊ መጽናዕትታት ክካየድ ጀሚሩ ከም ዘሎ ሓቢሩ ኣሎ። ናይ ቅድም በዓል ቤታን ኣብ ቀረባ እዋን ዝቐረበቶም ሓድሽ ኣፍቃሪኣን ብቐረባ ክሕተቱ ተገይሩ ከም ዘሎ ንመግለጺ ፖሊስ እታ ከተማ ብምጥቃስ ዝሓበረ ኤል ማሳጀሮ ዝተባህለ ጋዜጣ ዛጊት ዝተነጸረ ነገር ከም ዘየለ ኣፍሊጡ። ወሃብ ቃል ቫቲካን ኣባ ፌደሪኮ ሎምፓርዲ ሞት እታ ኤርትራዊት ንመንግስቲ ቫቲካን ኣዝዩ ከም ዘሰንበደ ሓቢሩ ኣሎ። ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ኣቡነ ፍራንሲስ ኣብቲ ኣብ ቫቲካን ዘሎ መንበረ ሊቃነ ጳጳስ ዝኾነ ገዚፍን ምዕሩግን ህንጻ ምንባር ሓንጊዶም ኣብቲ እዛ ኤርትራዊት ከም ተቐባሊት ማለት ሪሰፕሽኒስት ኮይና እትስርሓሉ መዕረፊ ኣጋይሽ ሳንታ ማርታ እዮም ዝቕመጡ። ኣብ ልዕሊ ስደተኛታት ዝብርኽ ዘሎ ኤውሮጳዊ ጽላት ጉህድነቱ እንዳገዘፈ ይመጽእ ከም ዘሎ ተሓቢሩ። ኣብ ሳልስቲ እዚ ኣብ ግዝኣት ሳክሶኒ ምብራቓዊ ጀርመን ኣብ ዝርከብ ስደተኛታት ዝነብሩሉ ህንጻ ኮነ ኢልካ ብዝተኻየደ ዕንወት ከም እተቓጸለ ኣሃዱ መጥፋእቲ ሓዊ ነቲ ባርዕ ከጥፍኡ ኣብ ዝጽዕርሉ ዝነበሩ እዋን ድማ ብነበርቲ እቲ ከባቢ ክተዓናቐፍን ናይ ደስታ ስምዒት በቶም ነበርቲ ከንጸባረቕን ተራእዩ። ፖሊስ እቲ ከባቢ ንስራሓት ኣሃዱ መጥፋእቲ ሓዊ ክዕንቅጹ ካብ ዝፈተኑ ሰባት ክልተ ከም ዝቐየዱ ክፍለጥ እንከሎ፣ እቲ መንበሪ ስደተኛታት ዝኾነ ህንጻ ኣብ ሓጺር እዋን ክጽገን ዘይከኣል ዕንወት ወሪድዎ ኣሎ። ግዝኣት ሳክሶኒ ዝበዝሑ ኣባላት ናይቲ ኣንጻር እስልምናን ስደተኛታት ዝንቀሳቐስ ጉጅለ ፔጂዳ ዝነብሩላ ኮይና፣ ኣብ ልዕሊ ንብረትን ህይወትን ስደተኛታት ቀጻሊ መጥቃዕትታት ዝረኣያላ ከባቢ ኮይና ትርከብ። ኣብ ቀዳማይ ሰሙን ናይ ወርሒ ለካቲት ኣብ ከተማ ፕራጉ ናይ ቸክ ሪፓብሊክ ልዕሊ 20 ዝቑጽሮም ዜጋታት እታ ሃገር ናይ ስደተኛታት ማእከል ምቅጻሎም ይዝከር። ኣብ ዝተፈላለያ ሃገራት ኤውሮጳ ኣንጻር ስደተኛታት ዝካየዱ ዘለዉ ሰላማዊ ሰልፍታት ነጸብራቕ ናይቲ ዝዛይድ ዘሎ ጽላኣት ከም ዝኾነ እዩ ዝሕበር። ናይ መወዳእታ ዜና። ኤርትራዊ ተቓዳማይ ዳንኤል ተኽለ ሃይማኖት ብውልቂ ኣብ ዝካየድ ናይ ግዜ ውድድር ሻምፒዮን ኣፍሪቃ 2016 ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ዳንኤል ተኽለ ሃይማኖት ካብቲ ነዚ ውድድር ቀዳማይ ኮይኑ ዝተዓወተሉ ሞሮካዊ ላሕዙን ማሕዛኒ 14 ካልኢታት ጥራይ ድሒሩ እዩ ነዚ ዓወት በቒዑ። ኣብቲ 40 ኪሎ ሜተር ዝሸፈነ ውድድር ንኤርትራ ወኪሉ ዝተሳተፈ ካልኣይ ተቓዳማይ ኣማኑኤል ገብረ እግዚኣብሔር እውን ሻብዓይ ደረጃ ሒዙ ምስ ቀዳሞት 10 ዕዉታት ናይዚ ውድድር ክስራዕ እንከሎ፣ እቲ ተቐዳዳማይ ኣብ ናይ ትሕቲ ዕድመ ውድድር ግዜ እውን ካልኣይ ደረጃ ብምሓዝ ተሸላሚ ብሩር መዳልያ ኮይኑ ኣሎ። ሃገራት ጋንታ ቅድድም ብሽክለታ ኤርትራ ናይ ክልቲኡ ጾታ ኣብቲ ኣብ ሞሮኮ ዝካየድ ዘሎ ሻምፒዮና ኣፍሪቃ 2016 ዛጊት ልዕሊ 10 መዳልያታት ዓቲራ ትርከብ። ሻምፒዮን ቅድድም ብሽክለታ ኣፍሪቃ ሎሚ 26 ለካቲት ብናይ ጽርግያ ውድድር ክቕጽል እዩ። ዜና ኣብዚ ይፍጸም። ሰላም ደላይ ፍትሒ እስራኤል ዘለኻ፣ ሰላም ደላይ ፍትሒ ኤውሮጳ ዘለኻ፣ ሰላም ደላይ ፍትሒ ኣብ ዩኤስ ዘለኻ፣ ንቋጸር እሞ ንመስርት ባይቶ፣ ህዝብና ነድሕን ዓድና ንእቶ። ክቡራት የሕዋተይ፣ ኣለና ኢሂን ምሂን ንበሃሎ፣ ሃገራዊ ቆጸራ የድልየና ኣሎ፣ ሃገራዊ ቆጸራ የድልየና ኣሎ። ክንራኸብ። ምእንቲ ህዝባዊ ሕቶ፣ ልብታትና ከፊትና ሱባኤ ንእቶ፣ ሰማዕታትና ሓዊስና ሱባኤ ንእቶ። ካልእ ማልእ ይጽናሓልና እዋኑ ኣይኮነን የሕዋተይ፣ ጸላኢና እናሰሓቐ ውጹዕ ህዝቢ እናሃለቐ፣ ክንካታዕ ውድበይ ውድብ ከኣ የምሕረልናኒ ጽናሕ ፖለቲካ። ቅድም ሃገርና ነድሕን፣ ቅድም ህዝብና ነድሕን፣ ቅድም ሃገርና ነድሕን፣ ቅድም ህዝብና ነድሕን። ክርዳድ ካብ ስርናይ እሞ ይተኣለ፣ ሽዑ ይመርሕ ብቑዕ እየ ዝበለ ሽዑ። ሕጂ ግን ንቐልጥፍ ሓደራ፣ ወዲብና ሃገራዊ ቆጸራ፣ ጸላኢ ሰናያት ኣሊና፣ ፍስሃ ነልብሳ ሃገርና። ሰላም ደላይ ፍትሒ ኣፍሪቃ ዘለኻ፣ ሰላም ደላይ ፍትሒ ካናዳ ዘለኻ፣ ሰላም ኣውስትራልያ ኣብ ኤስያ ዘለኻ፣ ቋጽር እሞ ንመስርት ባይቶ፣ ህዝብና ነድሕን ዓድና ንእቶ። ክቡራት የሕዋተይ፣ ኣለና እሂን ምሂን ንበሃሎ፣ ሃገራዊ ቆጸራ የድልየና ኣሎ፣ ሃገራዊ ቆጸራ የድልየና ኣሎ። ክንሕጽሮ ምእንቲ ህዝባዊ ሕቶ፣ ልብታትና ከፊትና ሱባኤ ንእቶ፣ ሰማዕታትና ሓዊስና ሱባኤ ንእቶ። ካልእ ማልእ ይጽናሓልና እዋኑ ኣይኮነን የሕዋተይ፣ ጸላኢና እናሰሓቐ ውጹዕ ህዝቢ እናሃለቐ፣ ክንካታዕ ውድበይ ውድብ ከኣ የምሕረልናኒ ጽናሕ ፖለቲካ። ቅድም ሃገርና ነድሕን፣ ቅድም ህዝብና ነድሕን፣ ቅድም ሃገርና ነድሕን፣ ቅድም ህዝብና ነድሕን። ክርዳድ ካብ ስርናይ እሞ ይተኣለ፣ ሽዑ ይመርሕ ብቑዕ እየ ዝበለ ሽዑ። ሕጂ ግን ንቐልጥፍ ሓደራ፣ ወዲብና ሃገራዊ ቆጸራ፣ ጸላኢ ሰናያት ኣሊና፣ ፍስሃ ነልብሳ ሃገርና። ሻማ ሻማ በል ሻማ ሻማ፣ ሻማ ሻማ በል ሻማ ሻማ፣ ሻማ ሻማ በል ሻማ ሻማ፣ ሻማ ሻማ በል ሻማ ሻማ። ተዳሎ ህዝበይ ተዳሎ፣ ሰራዊት ኤርትራ ተዳሎ፣ ማዕበል ፍትሒ ይመጸካ ኣሎ፣ ሓንጎፋይ ኢልካ ክትቅበሎ፣ ኮቦሮኻ ጽሎ። ተዳሎ ህዝበይ ተዳሎ፣ ሰራዊት ኤርትራ ተዳሎ፣ ማዕበል ሰላም ይመጸካ ኣሎ፣ ሓንጎፋይ ኢልካ ክትቅበሎ፣ ኮቦሮኻ ጽሎ። ሻማ ሻማ በል ሻማ ሻማ፣ ሻማ ሻማ በል ሻማ ሻማ፣ ሻማ ሻማ በል ሻማ ሻማ፣ ሻማ ሻማ በል ሻማ ሻማ። ተዳሎ ህዝበይ ተዳሎ፣ ሰራዊት ኤርትራ ተዳሎ፣ ማዕበል ፍትሒ ይመጸካ ኣሎ፣ ሓንጎፋይ ኢልካ ክትቅበሎ፣ ኮቦሮኻ ጽሎ። ተዳሎ ህዝበይ ተዳሎ፣ ሰራዊት ኤርትራ ተዳሎ፣ ማዕበል ሰላም ይመጸካ ኣሎ፣ ሓንጎፋይ ኢልካ ክትቅበሎ፣ ኮቦሮኻ ጽሎ። ቀጺሉ ዝቐርብ ትሕዝቶና ቃለ መሕትት እዩ። ተኸታተሉ። ሰላም ዝኸበርኩም ሰማዕትና፣ ንጉዳይ ስደትን ስደተኛታትን ብዝምልከት ምስ ተመራማሪ ናይቲ ዓውዲ ዝኾነ ፕሮፌሰር ጋይም ክብረኣብ ዝገበርናዮ ቃለ መሕትት ቀጺልና ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ እምበኣር፣ ዝኸበርካ ፕሮፌሰር ጋይም ክብረኣብ፣ ብጉዳይ ስደትን ስደተኛታትን ብፍላይ ከኣ ብህሉው ኩነታት ኤርትራውያን ስደተኛታት ከምኡ እውን ብወሃብቲ ዕቑባ ሃገራት ኤውሮጳ ክንዝቲ ፍቓደኛ ብምዃንካ ብስም ሰማዕቲ መስግነካ እሞ ብቐጥታ ናብ ሕቶይ ክሰግር። ኣብዚ እዋን እዚ ዳርጋ መራኸቢ ብዙሃን ሃገራት ኤውሮጳ ዕለታዊ ክበሃል ብዝከኣል ሸፈነ ብዛዕባ ስደትን ስደተኛታትን ብቐጻሊ እየን ዝዛረባ ዘለዋ እሞ ኩነታት ዘን ሃገራት ኣብ ልዕሊ ስደተኛታት ከመይ እዩ ዘሎ? እንታይ ሓድሽ ምዕባለ ኣሎ ብዛዕባ ስደተኛታትን ንምቕባሎም ብዝምልከትን? ጽቡቕ ኣይኮነን ዘሎ። መጀመርያ እቲ ናይ ሲርያ ቁጽሪ ሲርያውያን ኣዝዩ ምስ ለዓለ፣ ገሊአን ዓድታት ከም በዓል ጀርመን ዝኣመሰላ ዓድታት፣ ሽወደን፣ ዶባተን ፈቲሐን፣ ሓንጎፋ ኢለን እየን ተቐቢለንኦም። እቲ ኩነታት ዝሃድምሉ ዝነበሩ ዘስካሕክሕ ስለ ዝነበረ፣ እቲ ናይ ሲርያውያን ቁጽሪ ኣዝዩ ስለ ዝለዓለ፣ ምስኡ ክወዳደር ከሎ ናይ ኤርትራውያን ቁጽሪ ብጣዕሚ ትሑት ስለ ዝኾነ፣ ኣብ ኤርትራውያን ብዙሕ ኣቓልቦ ኣይግበረሉን እዩ ነይሩ። ሕጂ ኣብ ጀርመን፣ ብዙሓት ካብ 1 ሚልዮን ንላዕሊ ተቐቢሎም፣ ኣእትዮሞም። መቸም ተወሲኑ ማለት ፍቓድ ረኺቦም ማለት ኣይኮነን። ኦስትርያ ከምኡ፣ ሽወደን ከምኡ። ድሓር ግን ኣዝዩ እቲ ቁጽሪ እንዳለዓለ ብዝኸደ፣ ኣብቲ ውሽጢ ዓዲ እውን ናይ ኣረኣእያ ናይቲ ህዝቢ እንዳተኸፋፈለ ምስ ከደ፣ ከምኡ እውን ኣብ ግዜ ልደት ዝነበረ ኣብ ኮሎን፣ ነተን ደቂ ኣንስትዮ ገሊኦም፣ ክዕምፅወን ፈቲኖም ወይ ዓሚፆመን ገለ ተባሂሉ፣ ነቲ ኣብ ሰንኮፍ ዝነበረ ናይ ህዝቢ ኣረኣእያ ኣዝዩ ክጸልዎ ክኢሉ። ሕጂ፣ እተን ናይ ኤውሮጳ ዓድታት እውን ንክካፈልኦ እዩ እቲ ሓሳብ ነይሩ። እቲ ዕላማ ቅድም፣ ነቶም ውሱናት፣ ቁጽሪ ናይ ስደተኛታት ብልክዕ ከከምቲ ዓቕመን ክማቐልኦም እዩ ተሓሲቡ ነይሩ። ግን መብዛሕትአን ኣብየን፣ ኣይተማቐላን። ሽወደን እውን ዶባ ዓጽያ ስለ ዝበዝሓ ምስቲ ናይቲ ህዝቢ ብዝሒ ክወዳደር ከሎ ኣዝዮም፣ 116,000 ገለ እዮም ተቐቢሎም። ስለዚ ዶቦም ዓጽዮም ኣይቅበሉን እዮም ዘለዉ። ጀርመን እውን፣ ከምዚ ዝበልኩኻ ሳዕቤናት ስለ ትረኽቦ ንሶም እውን ዳርጋ፣ ኣጉዲሎም እዮም ዘለዉ። ኦስትርያ ከዓ ሕጂ ኣብ መዓልቲ 100 ሰብ ጥራሕ እያ ንኽኣትዉ ትፈቅድ ዘላ። ዓጽያቶ እያ ዘላ እቲ ዶብ። ሕጂ እውን ለንቀነ ናይ ዘን ባልካን ካንትሪስ ዝበሃል ኣኼባ ጸዊዓ ኣላ። ንግሪክ፣ ነጺሎም ገዲፎማ ናይ ባልካን ዓዲ ክነሳ፣ ነጺሎም ገዲፎማ ንዓኣ ኣለዉ። ስለዚ ብዙሕ ዘይምርድዳእ፣ ብዙሕ ነንጥቕሚ ናይ ዓድኻ ምሕሳብ፣ ናይ ሓባር ሓሳብ ናይ ኤውሮጳ ሕብረት፣ ጥቕሚ ምሕላው ገለ ዝበሃል ነገር የለን። ዳርጋ ነንዓበ ዕርዶም እዮም ሒዞም ዘለዉ እቶም ዓድታት። ኦኬ፣ ስለምንታይ እዮም ንግሪክ ካብኡ ነጺሎማ ዘሎ ካብ ናይ ባልካን ስቴት ብምዃና ሲ ክትሳተፍ ዘየፍቀዱላ እንታይ ክኾነ ኸውን ትኽእል እቲ ሪዝን? ትጽቢቶም ግሪክ፣ ኣብኡ ጥጡኽ፣ ኣብኡ ክትሕሶም እዩ እቲ ትጽቢቶም እዚኣቶም። ግሪክ ግን ናይ ገዛ ርእሳ ጸገም ኣለዋ። ዓቕሚ እውን የብላን። በዚ ናይ ኢኮኖሚ ቅልውላው ኣጋጢምዋ ዘሎ ናይ ህዝባ ድሌት እውን ክተማልእ ኣይከኣለትን። ስለዚ፣ ምስ ቱርኪ ኮይኖም ክሰርሑ እዮም ዝደልዩ ዘለዉ። ንግሪክ ነጺልካ ናይ ባልካን ዓድታት መንግስታት ኣኼባ ምግባር፣ ኣዝዩ፣ ጽፈት ዝጎደሎ ኣሰራርሓ እዩ። እዚ ግን እንታይ ዘርእየካ፣ እተን ዓድታት፣ እተን መንግስታት ንጥቕመን ጥራሕ ኣብ ናይ ጥቕመን፣ ናይ ነብሰን ረብሓ ጥሒለን ከም ዘለዋ እዩ ዘርእየካ። እዚ ንኤርትራውያን ይጸልዎም ድዩ ይጸልዎምን ካልእ ሕቶ እዩ። ብግሪክ ብቱርኪ ዝመጹ ኤርትራውያን ብዙሓት ኣይኮኑን። እመጹ እዮም፣ ግን ኣዝዮም ብዙሓት ኣይኮኑን፣ ኣዝዮም ውሑዳት እዮም። በዚ ማእከላይ ሜዲትራንያን እዮም ዝመጹ እቶም ዝበዝሑ ኤርትራውያን። ሕራይ፣ ኣብዚ ምጅማር ናይዚ ወርሒ እዚ ኣብ ኤርትራ ምብጻሕ ዝፈጸሙ ፖለቲከኛታት ስዊዘርላንዳውያን ነቲ ናይ መንግስቲ ዴንማርክ ዝመስል ርእይቶ ሂቦም ኣለዉ። ኤርትራውያን ስደተኛታት ንሃገሮም እንተተመሊሶም ጸገም ኣይከጋጥሞምን እዩ፣ እዚ ዓይነቱ። በዚ ምኽንያት እዚ ከዓኒ ኣብ ስዊዘርላንድ ዕቑባ ዝሓቱ ኤርትራውያን መንበሪ ፍቓድ ንኸይወሃቦም ይጣበቑ ከም ዘለዉ ይዝረብ ኣሎ እሞ ብዛዕባኡ እንታይ ተወሳኺ መብርሂ ምሃብካና? እቲ ዝበሃል ኩነታት ከ ንኤርትራውያን ስደተኛታት ብኸመይ ክጸልዎም ይኽእል? ክጸልዎም ይኽእል እዩ፣ ግን ከምቲ ናይ ዴንማርክ ኣይኮነን። ብዙሕ ፍልልይ ኣለዎ። እቶም ናይ ዴንማርክ ልኡኻት ዝኸዱ ናይቲ ናይ ስደተኛታት ቤት ጽሕፈት ብኡ እዮም ተላኢኾም ከይዶም። ናቱ ሰራሕተኛ እዮም ከማን፣ ናይቲ ዴኒሽ ኢሚግሬሽን ሰርቪስ ዝበሃል ቤት ጽሕፈት እዮም። እዚኦም ናይ ስዊዘርላንድ ፖለቲከኛታት እዮም እቶም ከይዶም ዘለዉ፣ ናይ ሰልፍታት ወኪላት እዮም። እቲ ናይ ስደተኛታት ቤት ጽሕፈት ኣብ 2015 ናቱ ወኪል ሰዲዱ ብዘይ መጠን ዝድነቕ፣ ዝነኣድ፣ ኣብ ጭብጢ ተመርኮሰ፣ ብመጽናዕቲ ዝተሰነየ ብዘይ መጠን ጽቡቕ ሪፖርት ጽሒፉ ነይሩ። ጽቡቕ ክብለካ ከለኹስ ነቶም ስደተኛታት ስቕ ኢሎም ኩሎም ክመጹ ኣለዎም ገለ ዘይኮነስ፣ ነቲ ሓቂ ዘሎ፣ ነቲ ዘሎ መጽናዕትታት ብምሉኡ ጸሚቑ ብጽፈት እዩ እቲ ጸብጻብ ኣቕሪብዎ። እዞም ሕጂ ዝኸዱ እዚኦም ናይ ፖለቲካዊ መኽሰብ ንምርካብ ንስደተኛታት ምንጻግ ናይ ድምፂ ምግዛእ ስለ ዝኾነ ብጥቕሚ ናቶም ዝርእዩ እዮም እምበር ምስቲ ሓቂ ኣዛሚዶም ኣብ ሓቂ ዝተመርኮሰ፣ ኣብ ጭብጢ ዝተመርኮሰ ጸብጻብ የቕርቡ ማለት ኣይኮነን። ሓደ ግን እቲ ትሕተ ባይታ ክረአ እንተ ደኣ ኮይኑ ብዙሓት ንዓዲ ዝኸዱ ካብ ደገ ኣብ ኤርትራ ምስ ከዱ እቲ ኩነታት ዝጽበይዎ ካልእ እዩ፣ እቲ ዝጸንሖም ከዓ ካልእ እዩ። እቲ ዝጽበይዎ እንታይ እዩ? ልክዕ ከምዚ ናይ ሰሜን ኮርያ ብታንክታት ኣብቲ ኤርፖርት ክጽበይኦም፣ ሰብ ዘይዛረብ፣ ዘይወፅእ፣ ዘይንቀሳቐስ፣ ፖሊስ በቃ ጠመንጃ ሒዙ ነቲ ህዝቢ ዝሕሉ ከምኡ ኮይኑ እዩ ዝስምዖም። ምስ ከዱ ግን ናብ ኤርትራ ዘሎ እቲ ናይ መሰል ግህሰት ብግሁድ ኣይኮነን። ክትሪኦ ከለኻ ኣብቲ ብደገ ኣብ ኤርትራ ክሳብ ክንድዚ ጸገም ከም ዘሎ ብቐሊሉ ክርዳእካ ኣይክእልን እዩ። እቲ ህዝቢ እንተዘይዛሪብ እኳ፣ ኣብኡ እንተዘይተቐሚጥካ፣ ዝኣምኑኻ ሰባት ሃልዮም ጸገማቶም እንተዘይካፊሎምኻ ኪድ ኢልካ ትሪኦ ነገር ኣይኮነን። እንዳ ሻሂ ክፉት እዩ፣ ሲኔማታት ክፉት እዩ፣ ሰብ ዝዘዋወር ትርኢ። ከምኡ ኣይኮነን ግን ትጽቢቶም። እዚኦም ክኸዱ ከለዉ ከምዚ ልክዕ ናይ ፖሊስ ጥራሕ ጠመንጃ ሒዙ ከም ዘይንቀሳቐስ እቲ ህዝቢ እዩ ዝገብሮ። ሕጂ ንዑ ምስ ረኣዩ እዛ ኖርማል እንድዩ ይብሉ። ዕምቆት ስለ ዘይብሎም እቲ ፍልጠቶም፣ እቲ ትጽቢቶምን እቲ ሓቂ ዝረኽብዎን፣ እቲ ሓቂ ኣይኮነን ዝረኽቡ፣ እቲ ዝረአ፣ ሱፐርፊሻል ዝርእይዎ ብደገ ኖርማል እዩ ዝመስል። ስለዚ ኣብኡ ተመርኲሶም እዮም ዓዲ ደኣ ሰላም እንድዩ ዘሎ፣ ሓንቲ የለን ገለ ዝብሉ። እምበር እቲ ሃገራዊ ኣገልግሎት መወዳእታ ዘይብሉ ምዃኑ ብዛዕባኡ ይዛረቡን እዮም። እቶም እስረተኛታት ኣብ ቤት ፍርዲ ቀሪቦም ፍርዲ ከም ዘይቅበሉ ኣይዛረቡን እዮም። ክሳብ ክንዲ ዕሚቖም ኣይርእዩን እዮም። እቲ ዝብልዎ መጺኦም ተመሊሶም ነቲ ህዝቢ ክነግርዎ ዝደልዩ እዮም ዝርእዩ። ንሱ ኸኣ እንታይ እዩ? ዋሕዚ ናይ ስደተኛታት ጠጠው ክብል እዮም ዝደልይዎ። ስለዚ በዚ ምኽንያት እዮም ኤርትራውያን ስደተኛታት ንሃገሮም ተተመሊሶም ሲ ዝኾነ ይኹን ጸገም ኣይከጋጥሞም። ናቶም ጥቕሚ ኣለዎ። ጽልኢ፣ ምሑር ጽልኢ ኣለዎም ናይ ስደተኛታት። ዓድና ተዋሒጡ፣ ዓሌትና ይተሓዋወስ ኣሎ፣ ናይ ኢኮኖሚ ጸቕጢ ኣሎና፣ ጸገም ኣለና። እዚ ኩሉታት ዝብሉ ጽረ ወጻእተኛታት እዩ እቲ ናቶም ኣረኣእያ። ድሓር እቶም ካብ ስዊዘርላንድ ዝኸዱ ኣብቲ ስልጣን ዘለዉ ሰልፍታት ኣይኮኑን። እቶም ንኣሽቱ ሰልፍታት ናይ የማን ሰልፍታት እዮም እቶም ዝኸዱ። ሕጂ ዋላ እቶም ሜይንስትሪም ከማን እቶም ኣብ መንግስቲ ዘለውን እንተኾይኖም፣ ካብ ዝተፈልየ ኣረኣእያ ክህልዎም ኣይክእልን እዩ። ምኽንያቱ ዓቕሎም ጸቢቦም ኣሎ ስለ ዝበዝሐ። ግን እቲ ዝገርመካ እንታይ እዩ? ሕጂ ካብ ኖርወይ ከይዶም ቀንዮም። ቅድሚኡ ካብ ሽወደን ከይዶም ነይሮም። እቲ ናይ ኢሚግሬሽን ናይ ስዊዘርላንድ እውን ከይዶም ነይሮም። ሕጂ ዕሙቕ ቢሎም ስለ ዝፈልጥዎ እቲ ጉዳይ ብጣዕሚ፣ መጽናዕትታት ብዙሕ እዮም ዝገብሩ። ዕሙቕ ቢሎም ስለ ዝርእይዎ እቲ ለውጥታት ይካየድ ኣሎ ዝብልዎ ክህሉ ክእል እዩ ለውጢ፣ ግን ብጭቡጥ ዝረአስ የለን ክሳብ ሕጂ ምስ ረኣና ንኣምን። ከምኡታት ዝብል ኣረኣእያ እዩ ዘለዎም። እዚኦም ግን ፖለቲከኛታት ስለ ዝኾኑ ድሮ ፍርዲ ኣሕሊፎም ማለት እዩ። ኦኬ። ኣራይ፣ ክፍሊ ኢሚግሬሽን ዓዲ እንግሊዝ እውን ኣብ ዝሓለፈ ዓመት ዕቑባ ንዝሓተቱ ኤርትራውያን ስደተኛታት ዳርጋ ብኣልማማ ብዝመስል ብዝሒ ይነጽግ ኣሎ እሞ፣ እዚ ምኽንያት እዚ ካብ ምንታይ እዩ ዝነቅል? እቲ መንግስቲ ዓዲ እንግሊዝ ንመንጸጊ ዝጥቀመሉ ዘሎ ምኽንያት ከ እንታይ እዩ ካብቲ ትረኽቦ ወረቓቕቲ? ናይ ዓዲ እንግሊዝ እሞ ምኽንያት የብሉን። ዘሕፍር፣ ብሓቂ ዘሕንኽ፣ ናይ ፖለቲካ ስጉምቲ እዮም ወሲዶም። ነቲ ሓቂ ነቲ ጭብጢ ንጎኒ ገዲፎም ስደተኛታት ጠጠው ክብሉ ኣለዎም። ኤርትራውያን እዮም ከኣቶም ዝበዝሑ ብዛ ዓዲ ዝመፁ። ብዝሓለፈ ዓመት ኣብ 2015 3350 ድዮም ገለ ኤርትራውያን ኣትዮም፣ እቶም ዝበዝሑ ንሳቶም እዮም። ስለዚ ናይ ዓዲ እንግሊዝ ናይ ፖለቲካ መርገፂ እዮም ወሲዶም። ምስ ዩኪፕ ክወዳደሩ፣ ምስታ ናይ የማን ሰልፊ ክወዳደሩ፣ ነቲ ናይ ቀደም ብምሉኡ እቲ ዝነበሮም ፀብፃባት፣ እቲ ዝነበሮም ኣቋም፣ እቲ ዝነበሮም ክስታይ ገዲፎም፣ ናይ ፖለቲካ ምርጫ ከዓ ነይሩ። ምስቲ ምርጫ ተተሓሓዘ። ሓንሳብ ግን ነቲ ዘሕፍር ምስ ኣውፅእዎ፣ ብኡ ገይሮም ቀፂሎሞ። ኣብነት፣ እቶም ናይ ኣማኻሪ ኣካል ኣሎ ዝቆፃፀር ነቲ ሆም ኦፊስ ማለት እዩ። ንሳቶም ኮኒኖሞ ነቲ ሓድሽ ፖሊሲ ዝወፀ። ሕጂ እውን ለንቀነ ዶክተር ጆን ካምበል ዝበሃል እውን ኢቫሉዌት ክገብሮ ነቲ ናይ ሓድሽ ፖሊሲ፣ ንሱ እውን ብፈፂሙ ብላሽ ዝኾነ ኣብ ሓቂ ዘይተመርኮሰ ፈፂሙ ዘሕፍር ምዃኑ ክስረዝ ከም ዘለዎ እውን ንሱ እውን ፅሒፉ። ስለዚ ዓዲ እንግሊዝ ከምዚ ፀማም እዝኒ ሂብዎ ዘሎ ነቲ ሓቂ። ስለዚ ምስኦም እውን ክትካታዕ ኣይትኽእልን ኢኻ፣ ምክንያቱ ፈሊጦም ዝገብርዎ ዘለዉ እቶም ኣብኡ ዝሰርሑ ብሆም ኦፊስ ዘይኮኑስ እቶም ኣብ ላዕሊ ዘለዉ ፖለቲከኛታት ዝገብርዎ እዩ። ስለዚ በዚ ምክንያት እዚ መንግስቲ ዓዲ እንግሊዝ ድሮ ኣብ ጉዳይ ስደተኛታት ሓደ ፅኑዕ መርገፂ ወሲዶም ኣለዉ ማለት እዩ። ክበሃል ይከኣል እዩ። ማለት ሲ፣ ትሪኦ እንዲኻ ዘለኻ ሕጂ ካብ ናይ ኤሮጳ ሕብረት ኣብኡ ንቐፅል ንውፃእ ዝብል ክትዕ ኣሎ። እቲ ሕምብርቲ ናይቲ እቲ ቀንዲ መከራኸሪ ኮይኑ ዘሎ ናይ ስደተኛታት እዩ። እንተ ደኣ ወፂና ካብዚ ናይ ኤሮጳ ሕብረት፣ ንሕና ዶባት ክንቆፃፀር ንኽእል ኢና። መን ኣቱ መን ወፅእ እውን ክንውስን ንኽእል ኢና። ንሕና ልዕላውነት ኣብ ስራሕ ከነውዕል ንኽእል ኢና። ገለ ዝብል ኣዝዩ ናይ ጂንጎይስቲክ ዝኾነ ናይ እንታይ ሽሙ ናሽናሊስት ዝኾነ ኣቋም እዮም ወሲዶም ዘለዉ። ስለዚ እንተኽኢሎም ዋላ ሓደ ስደተኛ እውን ኣብዚ ዓዲ ከይመፅእ ክፍትኑ ይኽእሉ እዮም። ኦኬ። ነዚ ሕጂ ኦልሬዲ፣ ማለት ሲ ድሮ መንግስቲ ዓዲ እንግሊዝ ወሲኖሞ ዘለዉ ኣብ ጉዳይ ስደተኛታት ዝምልከት ፖሊሲ ንዕኡ ዳግመ ግምት ንምግባር ዝሕሰብ ወይ ከዓ ዝኸይድ መስርሕ እንታይ ኣሎ? እዚ ምስ መንግስቲ ዝተሓሓዝ ኣይኮነን። እቲ ቤት ፍርዲ ክሳብ ሕጂ ነቲ መብዛሕትኡ ነቲ ዝነፅጎ፣ እቲ ናይ ሆም ኦፊስ ዝነፅግዎም፣ ኣብ ፍርዲ ምስ ከደ ንብዙሓት እንተ ደኣ ብቑዕ ምኽንያት ሃልይዎም ኤርትራውያን ምዃኖም ተረጋጊፆም፣ ካብ ሃገራዊ ኣገልግሎት ከም ዘምለጡ ተረጋጊፁ፣ ኣብ ካልእ ዓዲ ከየላገሱ እንተ ደኣ ኣብዚ ምምፅኦም ተፈሊጡ፣ ከየላገሱ እኳ ክመፁ ይክእሉን እዮም። በዓል ጥልያን ገይሮም ብፈረንሳ ገለ እዮም ዝመፁ፣ ፈልጥዎ እዮም ኩሉ። እቲ ቤት ፍርዲ ብቑዕ ምኽንያት ንዘለዎም ሰባት ናይ ስደተኛታት መሰል ይህቦም ኣሎ። ከምኡ ኢሉ ክቕፅል ኣይክእልኒ ሓደ ብሓደ። ሕጂ ሓደ ወሳኒ ዝኾነ ኬዝ ሎ፣ ካንትሪ ጋይዳንስ ዝበሃል መምርሒ ዝኸውን ነቲ እቲ ዝለዓለ ናይ ኢሚግሬሽን ትራይቡናል ንሱ ዘሕለፎ ውሳኔ ነቶም ካልኦት ኣብ ትሕቲኡ ዘለዉ ቤት ፍርድታት ከም ዝኽተልዎ እዩ ዝኸውን። ሕጂ ኣርባዕተ ኬዝስ ኣሎ። እንታይ እዩ ዝበሃል? ናይ ኣርባዕተ ኤርትራውያን ጉዳያት ከም መወከሲ። ጉዳያት ከም መወከሲ ተወሲዱ። እቲ ናቶም ጉዳይ ክሳብ ክንዲ ዘገዳሲ ኣይኮነን። በዚ ዝተፈላለየ ኩርናዓት ካብ ኣርባዕቲኡ ወሲዶም፣ ኣርባዕቲኡ ብሓንሳብ ገይሮም፣ እቲ ዝለዓለ ናይ ኢሚግሬሽን ትራይቡናል ኣብ ኤፕሪል ክሰምዖ እዩ። ክንደይ ግዜ ከም ዝወስደሉ ምስ ሰምዖ ኣይፍለጥን እዩ፣ ግን ውሳኔ ክህብ እዩ። ንሱ ሕጂ ኣዝዩ ወሳኔ እዩ ዝኸውን። ክልተ ዓበይቲ መወከሲ ነገራት ነይረን። ክልተ፣ ሓደ MA ዝበሃል ኣብ 2007 ዝተወሰነ፣ ካልኣዩ ከዓ MO ዝበሃል ኣብ 2011። ክሳብ ሕጂ እሱ እዩ ነይሩ እቲ መምርሒ። ብኡ መሰረት እዮም ከዓ እቲ ውሳኔታት ዝውሰድ ነይሩ፣ እቶም ዋላ ሆም ኦፊስ ከይተረፈ። ሕጂ ግን እዚ ሕጂ ዘሕለፍዎ ፖሊሲ ጋይዳንስ ዝበሃል ኣብ 2015 ዘሕለፍዎ፣ ሓደ ኣብ 2015 ኣብቲ መጀመርያ ኣሕሊፎም ነይሮም። ንሱ ሕጂ ቀይሮሞ ኣለዉ። ኣብ መስከረም 2015 ተኪኦሞ፣ ግን ትሕዝትኡ ፈፂሙ ይፍለን እዩ። ልክዕ ነቲ ናይ ዴንማርክ፣ ዴንማርክ ብዙሕ ወቐሳ ምስ መጾም ዳርጋ ስሒቦሞ እዮም። ስሒቦሞ ዘይኮነስ ኣብ ግብሪ ኣይነውዕሉን ኢና ኢሎም ነቶም ኤርትራውያን ኩሎም ዳርጋ ናይ ስደተኛታት መሰል እዮም ሂቦሞም። እዚኦም ግን ነቲ ዴንማርክ ዝሓፈሩሉ ከም ጭቡጥ መረድኢ ገይሮም ወሲዶም ኣብኡ ተመርኮሰ ክስታይ እዮም ኣሕሊፎም። ሕጂ እውን ብኦም ዝሰርሑ ዘለዉ። ተዳሪእካዮ እዞም ዝነፀጉ ዘለዉ እቲ እንታይ ዝበሃል እቲ ናይ ኣብ ቀረባ ግዜ ኣብ ኤርትራ ከይዱ ዝተረኽበ ጭብጢ፣ እቲ ሃገራዊ ኣገልግሎት መሰል ከም ዘይግህስ ናይ ሰብ ተበዝሐ 4 ዓመት እምበር ካብኡ ንታሕቲ ከም ዝኾነ መንግስቲ ኤርትራ እውን 18 ወርሒ ክንገብሮ ኢሉና ስለ ዘሎ ከምኡ እዩ ዝብል። ኣብኡ ተመርኪሶም፣ ምንም ጭብጢ ዘይብሉ ብኡ እዮም እዚኣቶም ከዓ ዝሰርሑ ዘለዉ ክሳብ ሕጂ። እዚኦም ቤት ፍርዲ እንተ ደኣ ተቐቢሎሞ እሞ ሓድሽ መምርሒ ኣሕሊፎም፣ ተስፋ ኣለዎ እቲ ነገር ክቕበልዎም እዮም። እንድሕሪ ብቑዕ ጉዳይ ኣይኮነን እዚ ኢሎም ነፂጎሞ ግን ኣዝዩ ስጋኢ እዩ ነዞም መፂኦም ዘለዉ ንብድሕሪ ሕጂ ዝመፁ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ እዚ ክትከታተሉ ዝጸናሕኩም ምስ ፕሮፌሰር ጋይም ክብረኣብ ዝተገብረ ቀዳማይ ክፋል ቃለ መሕትት እዩ ነይሩ። መቐጸልቱ ኣብ ዝመጽእ መደብና ክቐርብ እዩ። ክሳብ ሽዑ ሰናይ ምስ ኩልና። ስደት በላዒ ዕድመ ኣበይ ክኽለካ ገጢመ ብናፍቖት የዒንተይ እናፈሰሳ ነበርኩልካ እባ ከምዛ ዋዛ። ስደት ኣንታ ሸለብ ቀለብ፣ ስደት ኣንታ ሸለብ ቀለብ፣ እንታይ ገበርኩኻ እታ ዝቕለብ? ብርእሰይ ብእግረይ ካብ ትሕዘኒ ናብ መረበተይ ግዳ ዘይተፋንወኒ። ኣበይ ንፋለጥ ኣነ ንስኻን ከመይ ንኽእሎ ሓደ ምዃን? ኣነስ ዓደይ ደኣ ዓደያ ዓለመይ ማያን ሓመዳን ማይ ድጋመይ። ኣነስ ዓደይ ደኣ ዓደያ ዓለመይ ማያን ሓመዳን ማይ ድጋመይ። ጓየይን ቃንዛይን መታን ከይርአ ተቓሊሰካ ጨጓር ንውሽጢ ሓቢአ ልበይ ብሕዝኑ ጉዳይ ብኽድኑ ስደተኛ ካብ ዝበሃል ክንደይ ኮይኑ ልበይ ብሕዝኑ ጉዳይ ብኽድኑ ስደተኛ ካብ ዝበሃል ክንደይ ድዩ ኮይኑ? ዝብለሉ፣ ኩሉ ግዜ ዓደይ እንዳበልኩ ዝጽልለሉ። ይሓስባ እሞ ይጨንቀኒ፣ ይጥምታ እሞ ትርሕቀኒ፣ ሽዑ ውሽጠይ ይናፍቕ ይቖረኒ። ዓደይ ወለሎ፣ ዓደይ ወለሎ፣ እዚ ፍቃር ልበይ ይናፍቐክሎ፣ ይናፍቐክሎ። ዓደይ ወለሎ፣ ዓደይ ወለሎ፣ እዚ ፍቃር ልበይ ይናፍቐክሎ፣ ይናፍቐክሎ። ዓደይ ወለሎ፣ ዓደይ ወለሎ፣ እዚ ፍቃር ልበይ ይናፍቐክሎ፣ ይናፍቐክሎ። ዓደይ ወለሎ፣ ዓደይ ወለሎ፣ እዚ ፍቃር ልበይ ይናፍቐክሎ፣ ይናፍቐክሎ። ሃገራት ኣብ ትሕቲ ልዕልና ቅዋም። ሃገር ንመን ትብጽሖ? ዝኾነ ይኹን መንግስቲ ይምጻእ፣ ህዝቢ ብጉዳይ ተበጻሕነቱን ኣብቲ ምድሪ ዘለዎ መሰልን ክጠራጠር ኣይግብኦን። ተበጻሕነት ዜጋታት ብዝኾነ ይኹን ምኽንያት ኣብ ሕቶ ክኣቱ ዝኽእል ጉዳይ ኣይኮነን። ብገበን ዝሕተት ይኹን እቲ ብገበን ዝሓትት ኣካል ሓላፍነት ዘሰክሞም ሰባት ብማዕረ ተበጻሕነት ሃገር ይረኣዩ። ሃገራዊ ኣበርክቶ ብዘየገድስ፣ ዜጋታት ሓንቲ ሃገር መሰል ዜግነቶም ኣብ ሕቶ ክኣቱ ዝኽእል ኣይኮነን። ሰኣን ዓቕሚ፣ ሰኣን ኣፍልጦ፣ ብሰንኪ ካብ ሃገር ዝቕመጥሉ ራሕቂ ቦታ ንሃገሮም ዝገብርዎ ኣበርክቶ ካብቶም ካልኦት ዝውሕድ ሰባት፣ ብተፈጥሮኣዊ ተበጻሕነቶም ወይ ብሕጋዊ ውሳነ ዘለዎም ዜግነት ኣብ ዋጋ ዕዳጋ ክኣቱ ዝኽእል ኣይኮነን። ዜጋታት በቲ ቅዋማዊ ሕጊ ዝጠልቦ ኣገባብ ግቡኣቶም ክፍጽሙ ይግደዱ እኳ እንተኾኑ፣ ነዚ ኣብ ዘይፍጽሙሉ ኣጋጣሚ ብሕጊ ይሕተቱ እምበር፣ ኣብ ሃገሮም ዘለዎም ተበጻሕነት ኣብ ሕቶ ኣይኣቱን። ብመሰረቱ መንግስቲ ይኹን ሕብረተሰብ ወይ ውልቀ ሰባት ንኻልኦት ዜጋታት እታ ሃገር ወሃብትን ኣግደፍትን ተበጻሕነትን ክኾነሎም ኣብ ዝፍትነሉ፣ እዚ ከም ምእዋጅ ኲናት ኣብ ልዕሊ ውልቀ ሰባት ወይ እውን ክፋላት ሕብረተሰብ ይቑጸር። ተበጻሕነት ዜጋታት ኣብ ሃገሮም ኣብ ዋጋ ዕዳጋ ምእታው፣ ንመሰረታዊ መሰላት ዜጋታት ንምኽሓድ ዘኽእል መንገዲ ምንዳይ እዩ። ሓደ ጉጅለ ንገዛእ ርእሱ ገባርን ሓዳግን ጉዳይ መሰል ዜጋታት ኣብ ዝቖጽረሉ፣ ነታ ሃገር ብውልቂ ወይ እውን ብጉጅለ እትውነን ከም ዝኾነት ይቖጽራ ኣሎ ማለት እዩ። ከምዚ ዓይነት ውሳነ ንምውሳድ ሓይሊ ዝጭብጡ ጉጅለታት ዝወስድዎ ውሳነ ኣብ ዝተፈላለዩ ምኽንያታት ክምርኮስ ይኽእል። ኣብ ኤርትራ ንኣብነት፣ ሓደ ጉጅለ ንኣበርክቶን ተፈጥሮኣዊ መሰልን ኩሎም ዜጋታቱ ክሒዱ፣ ንገዛእ ርእሱ ፈጣሪ ሕብረተሰብን ሃገርን ስለ ዝቖጽራ፣ መሰል ዜግነት ደቂ ሃገር ክኽሕድ ስኽፍ ኣይብሎን። እኳ ደኣ፣ ንኹሉ ዘካይዶ ፖለቲካዊ ሓሸውየ ምስ ኣበርክቶ እናተኣሳሰረ ይሰርሓሉ። እሞ እቲ ጉጅለ ዝደልዮም ወገናት የበርክቱ ኣየበርክቱ ዝለዓለ መሰል ዜግነት ከም ዘለዎም ክውሰዱ ከለዉ፣ እቶም ኣብ ስልጣን ዘሎ ጉጅለ ዝጸልኦም ወገናት ብዘይ ዝኾነ ምኽንያት ከም ኣገልገልቲ ጥራይ ተቖጺሮም ክነብሩ ይግደዱ። እቲ ኣብ ስልጣን ዘሎ ጉጅለ ንጥበራ ጥራይ ንዜግነቶም እናወደሰ ካብ ናብራ ባራዩ ዝኸፍእ ናብራ ክነብሩ ይግድዶም። ከይሓተቱ ክለኣኹ፣ ንዘይመስሎም ነገር ዘርእይዎ እምቢታ ክሳብ ሞት ዘብጽሕ ብርቱዕ ሓደጋ ክወርደሎም ይግድዶም። ኣብ ሃገሮም ዘሎ ኣካይዳ ምስ ዘይጥዕሞም፣ እቲ ዝሓይሽ እንታይ ከም ዝኸውን ምስ ዝዛረቡ፣ ከይተዓደመ ከም ዝመጸ ጋሻ፣ ዝበዝሕ እዋን ከም ሰራቒ ይግፍዑ። ካብ ሃገር ይስጎጉን ይቕተሉን። ዝኾነ ይኹን ኤርትራዊ ዜጋ ድሕሪ 1991 ኣብታ እትብጽሖ ንኣባሓጎታቱን ንደቁን ደቂ ደቁን እትብጽሖም ሃገር ዝመስሎ ሓሳብ ኣብ ዝገልጸሉ ብርቱዕ ሓደጋ እዩ ክወርዶ ጸኒሑ። ዜጋታት ኣበርቲዖም ሰሪሖም እንተጥረዩ፣ ካብ ዘይፍርያቶም ከም ዝምንዝዑ ባዕዳውያን ተቖጺሮም፣ ንምሩኻት ጸላኢ ዝተዋህበ ኣኽብሮት ጎዲልዎም ብውርደት ካብ ሃገሮም ተሰጒጎም። ህዝቢ ናብ መጻኢ እዋን ዘሰጋግሮ ወለዶ ኣምሂሩ ዝሓሸ መጻኢ ክጥምት እንከሎ፣ ኩሎም ኣእምሮ ኣጥርዮም ይኾኑ ዝተባህሉ መንእሰያት ካብቲ ሃገር ዝእለዩሉ ኣገባብ ተፈጢሩ። ዝተምሃሩ ብጥርኑፍ ተኣሲሮም፣ ብጥርኑፍ መደባት ተዋሪዶም፣ ተሳቕዮምን ካብ ሃገር ኣርሒቖም ብምኻድ ንሃገሮም ዝተሓስበ ኣእምሮ እቶም ኣኼል ታሪፍ ዘለዎም ህዝብታት ይጥቀሙሉ ኣለዉ። እቶም ሃገሮም እትብጽሖም ዜጋታት ኣብቲ ዝኸድዎ ኮይኖም ብዛዕባ እቲ ዝወርዶምን ነቶም ዝተረፉ ዝወርዶምን ዘሎ ግፍዒ ክዛረቡ ኣፎም ክኸፍቱ ከለዉ፣ ከም ገበነኛታት ዝሃድኖም ስርዓት ብራዕዲ ክነብሩ ዝከኣሉ ይሰርሕ። ኣብታ ትብጽሖም ሃገሮም ኮይኖም በቲ ዝመስሎም ኣገባብ ፈጣሪኦም ከምልኹ ዝደልዩ ሰዓብቲ፣ ክልቲኡ ብኤርትራ ዝርከብ ዓብላል ሃይማኖታት ካብ ምጅማር ሃገራዊ ኣገልግሎት ክሳብ ሕጂ ብርቱዕ ሃድን ይግበረሎም ኣሎ። ቤቶም ንኽጽልዩሉን በቲ ዝመስሎም ኣገባብ ምስ ፈጣሪኦም ዘየራኽብሉ እንተኾይኑ፣ መሰል ዜግነቶም ብውሳን ሓደ ጉጅለ ተገዲፎም ኣለዉ ማለት እዩ። ሰዓብቲ ክልቲኡ ልሙድ ኣብ ኤርትራ ዝርከብ ሃይማኖታት ንድሕነትን ናጽነትን ካልኦት ዜጋታት ኣብ ሓደጋ ክሳብ ዘየእተዉ፣ ንሳቶም ዝስዕብዎ እምነት መንግስቲ ኢና ብዝብሉ ጉጅለ ክህደኑ ይግባኣን። መንግስቲ ይኹን ጸቢብ ክፋል ሕብረተሰብ ንዝኾነ ይኹን ሃይማኖታዊ ጉጅለ ብዓይኒ ሃገራዊ ጽልኢ ርእዩ ክሃድኖ ኣይግባኣን። ንዝኾነ ወገን ኣየድልዮን እዩ። እቲ ምህዳን ዝግብኦ፣ እቲ ምስ ፈጣሪኹም ብዝመስለኩም ኣይትራኸቡ ዝብል ዓማጺ ክኸውን ምተገብአ። ካብ እዋን ኣባሓጎታቶም ዝነብሩሉ ዝነበሩ ኣገባብ ሰቢሩ፣ ንኽፋላት ሕብረተሰብ ናብ ድኽነት ከምርሑ ዝውስን፣ ንድምጾም ብጎነጽ ዝምልስ ጉጅለ መንግስቲ ኣይኮነን። እቲ ጉጅለ መንግስቲ በሃሊ ምስ ዝኸውን ግና፣ እቶም ብዘይ ስምምዕ ናይ ምንባር መሰሎም ዝግፈፉ ዘለዉ ገፈፍቲ ዓሳ፣ ጓሶትን ሓረስቶትን ዜጋታት እታ ሃገር ኣይኮኑን። ገፈፍቲ ዓሳ መሳርሒ ከይሽምቱን ምህርቶም ከይሸጡን ክኽልከሉ፣ ክልተ ክረምቲ ሰሪሖም ስድራ ቤታቶም ሃገር ዝጥውሩ ሓረስቶትን ጓሶትን ካብቲ ቀንዲ ዝናበሩሉ ቦታታት ክስጎጉ ከለዉ፣ እቲ መሬት ናይቶም ሰጎግቲ፣ እቶም ሰጎግቲ ኸኣ ኣብ መሬት ክሰርቁ ዝተተሓዙ ዘይብጽሖም ሰባት እዮም ማለት እዩ። ሰራሕተኛታት ሙሉእ መዓልቲ፣ ሙሉእ ዓመት እናሰርሑ፣ ካብ ንግሆ ክሳብ ምሸት ዘውዕሎም ቀለብ ዘይብሎም ክሰርሑ ክግደዱ ከለዉ፣ እቲ ነዚ ዝእዝዝ ወገን እንታይ ስለ ዝበደልዎ ይቕጽዑ ከም ዘለዉ ክነጸር ይግብኦ። እንተኾነ፣ እሱራት እውን ይቕለቡ ስለ ዝኾኑ፣ እቲ ንህዝቢ ኤርትራ ለሚኑ እናተቐለበ ከገልግል ድርብ ባርነት ዝኣወጀሉ ጉጅለ፣ ከም ዜጋታት ይኹኑ ብመሰረቱ እውን ከም ሰባት ኣይቆጽሮምን እዩ ማለት እዩ። ሃገር ክሃንጹ ተባሂሎም ተጸዊዖም ካብ ስርሖምን ካብ ቤተሰቦምን ንዝረሓቑ መንእሰያት፣ ንኣወዳቶም ዘሳቒ፣ ንኣዋልዶም ዝዕምጽ ጉጅለ ምስ ዝኸውን እሞ፣ ሓታቲ ዘይብሉ ንዓሰርተታት ዓመታት ዝቕጽሎ ምስ ዝኸውን፣ እቶም መንእሰያት መላእ ዝወለዶም ሕብረተሰብን ዜጋታት እታ ሃገር ኣይኮኑን ማለት እዩ። ካልእ ዜጋ ኮይኑ ምእንቲ ከይነብር፣ ብዘይ ሃገር ክብረት ስለ ዘየለ ዝተቓለሰን ዘውሓሰን ናይ ቀደምን ናይ ትማልን መንእሰይ፣ ከም ኣገልጋሊ ጸቢብ ጉጅለ ተቖጺሩ፣ ከም መሳቐዪ ህዝቢ መሳርሒ ክኸውን እንተዘይፈቐደ፣ ባዕሉ ክሳቐ ይውሰነሉ እንተኾይኑ፣ ብሰንኪ ዝተኻሕደ ተበጻሕነቱ መሰረታዊ ዜግነቱን ኣበርክቶኡን ንንፋስ ከም ዝኾነ ይቑጸር ኣሎ ማለት እዩ። ኣብ ኤርትራ ናጽነት ክመጽእ ከሎ፣ እቶም ዝተቓለሱ ነቶም ሓራ ከውጽኡ ዝጽበዩ ዝነበሩ ምእንቲ ክገዝእዎም ዝመጸ ኣይኮነን። ዕላማ ጀጋኑ ደቂ ሕብረተሰብ ኤርትራ፣ እቲ ናጽነት ዘድልዮ ዝነበረ ህዝቢ ኣብ ናጻ ሃገር ኮይኑ ድላዩ ምእንቲ ክውስን እዩ። ኣብ ክንዲ እቲ ናጽነት ዘድልዮ ናጽነት ዝረክብ፣ እቲ ነቶም ናጽነት ከምጽኡ ዝተቓለሱ ስለ ዝመራሕኩ ንዓይ ንበይነይ እዩ ክብረት ዝግብኣኒ ዝብል ውልቀ ሰብን ተረባሕቱን ንዕላማ እቲ ቃልሲ ቁልቁል ኣፉ እንተደፊኦሞ ግና ዳግም ቃልሲ የድሊ ኣሎ ማለት እዩ። ዜጋታት ናጻን ልኡላውነትን ቅዋማዊት ኤርትራ ቆጽሊ ብዘውደቕሉ መንግስቲ ዝምርሑ ህዝቢ እዮም ክኾኑ ዝግብኦም። ይትረፍ ዘዋርዶምን ዘሳቕዮምን ኣብ መሪሕነት ዝርከብ ጉሒላ፣ እሙን ተለኣኣኺ ህዝቡ ዝኾነ መራሒ እውን ሞሊቕዎ፣ ካብ ኣፍን ሓንቲ ባህ ዘይተብል ቃል ምስ ትስማዕ፣ ንዜጋታት እታ መሬት ተጎንቢሑ ይቕሬታ ክሓቶም ዝግብኦ። ቅዋም ኣብ ጎድኒ ሃገርን ህዝብን፣ ሕጊ ኣብ ጎድኒ ዜጋታት፣ መንግስቲ ኸኣ ኣብ ትሕቲ ፍቓድ ህዝቢ ብሕጊ ተገዚኡ ክነብር ይግባእ። እዚ ነቲ ኩሉ ነዚ ዝሰምዕዎ ሰባት ክዝክርዎ ዝኽእሉ ኣእላፍ ዓመጻትን ዘጋጥሙሉ ምኽንያት ኣብ ኤርትራ ብቅዋም ዝኸይድ ሕጊ ዝገዝኦም ብፍቓድ ህዝቢ ዝመርሕ መንግስቲ ስለ ዘየሎ እዩ። ኣብ ክንዲ ቅዋም ውልቀ ሰባት ባዕላቶም ሕጊ፣ ባዕላቶም ፈረድቲ፣ ባዕላቶም ሓየርትን ቀተልትን ዝገብርዋ ዝመጽእ ዕንወት ኣብ ኤርትራ ግና ኣይተወድአን ዘሎ። ዜጋታት ብዘይተኸራድድኦምን ከወሃህዶምን ዝኽእል ዝከላኸለሎምን ካብ ሕማቕ ዝኽልክሎምን ኣብ ቅዋም ዝምርኮስ ሕጊ ከም እንስሳ እምበር ከም ዜጋታት ክነብሩ ኣይክእሉን እዮም። መራሕቶም ከም ዝሃድንዎም ኣራዊት፣ ንሳቶም ከይብልዑ ከም ዝፈርሑ እንስሳ መሮር ክፈርሑን ክሃድሙን ክነብሩ ዝግድድ ምኽንያት ብዘይ ቅዋም ዝኸይድ ሃገር ምስ ዝህሉ እዩ። ሃገር ብውሳነ ሓያላት ይኹን ብውሳነ ሕጊ፣ ብኣበርክቶ ይኹን ብበደል፣ ንዜጋታት ዘለዋ ተበጻሕነት ኣይውስኽን ኣይቀንስን እዩ። ሃገር ናይ ኩሉ፣ ኣብቲ ሃገር ዝግበር ውሳነ ናይ ኩሉ፣ ኣብቲ ሃገር ዘሎ መሰል ናይ ኩሉ እዩ። እዚ ምስ ዘይከውን፣ ኤርትራውያን ኣብ ገዛ ሃገሮምን ዜግነቶምን ዝተኻሓደ ኣገልገልትን ተሃደድትን ኮይኖም ክነብሩ ብምሉእ ልቦም ክቕበልዎ እንተዘይኮነ ግን፣ ብዘይ ወዓል ሕደር ተንሲኦም ጓሓላሉ ሰጒጎም፣ ባይቶ ኣሕዋት ተኺሎም፣ ቆጽሊ ብዘውደቕሎም ለባማት ክምርሑ ይግብኦም። ሓዋሩ ከይንውፃእ ከይንኾን መፍቶ ዋና ብቤት ክንጓናፀፍ ዓቕሚ ክህልወና ስውር ሰንሰለት ፍቕሪ ተራኸቡ ኢላ ኣዴና። ግደፍ ብሉፃት ደቃ ቃል እተውሪላትና ሓላል ቤት ደቂ ጽንዓት ብርሃን ኩላ ዓላ ውሑዳት ግን ብርቁታት ከክንዲ ሽሕ ክንኮነላ ዝኸድናዮ ክንሰምር ጥሒልና ጥሒልና ኣላ ነንገብሮ ክንኣስል ኢና ተማባፂዕና ኣላ። ኣሕዋተይ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓዊ ዝተፈለ ኣብ ዘዘለና ዓዲ ንዓ ብደለና ሓቂ ምሳሌ ኣብ ነንገብሮ ሞያ ንኣስል ደለና ሓላሌ። ኣሕዋተይ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓዊ ዝተፈለ ኣብ ዘዘለና ዓዲ ንዓ ብደለና ሓቂ ምሳሌ ኣብ ነንገብሮ ሞያ ንኣስል ደለና ሓላሌ። ነፍሲ ወከፍ ጸጋ ከይትባኽን ዘዝበርሀት ሽምዓ ከይትቕህም ዘዝበቖለት ተኽሊ ከይትቕምርር ዘዝነቐለት ክእለት ከይትዳኸም ንላዘብ ደለና ንመኻኸር ንሰምር ደለና ንተሓናገር ኣተሓሳስባና እንተሃብቲሙ ወዮ ድኽነትና ሽዑ ኽቲሙ ኣተሓሳስባና እንተሃብቲሙ ወዮ ድኽነትና ሽዑ ኽቲሙ። ድኽነት ሲብዳህ እዩ ኣተሓሳስባይ ትፈልሲ ፍቕርን ይውሕ መረቱ መሪር ናይ ምንባር ጽማቕ ዜና እንሆ። መንግስቲ ኤርትራ ኣብ ልዕሊ ሃይማኖታውያን ኣካላት ዝገብሮ ምትእትታው ብዝለዓለ መልክዑ ይቕጽል ኣሎ። ኣብ ኣስመራ ዝርከብ ቤት ጽሕፈት ኣውቃፍ ናይ ተኸተልቲ ስርዓተ እምነት ምስልምና ልክዕ ከም ናይ ኦርቶዶክሳዊት ቤተ ክርስቲያን ኤርትራ ብኡ ክመሓደር ድፍኢት ይገብር ከም ዘሎ ካብቲ ቤት ጽሕፈት ዝረኸብናዮ ምንጪ ይሕብር። ሓላፊ ቤት ጽሕፈት ሙፍቲ ኤርትራ ሼክ ሳልም ኢብራሂም ኣልሙኽታር እቲ ቤት ጽሕፈት መንፈሳዊ ኣገልግሎታት ብቐጥታ ንህዝቢ ኣብ ክንዲ ምሃብ ርክቡ ምስ ማእከላይ ቤት ጽሕፈት ህግደፍ ኮይኑ ከም ዘሎ ክርዳእ ተኻኢሉ ኣሎ። መንግስቲ ኤርትራ ገደብ ግዜ ሃገራዊ ኣገልግሎት ስሩዕነቱ ከይሓለወ ክቕጽል ከም ዝኾነ ሚኒስተር ዜና ኣቶ የማነ ገብረመስቀል ንማዕከን ዜና ሮይተርስ ኣብ ዝሃቦ ሓበሬታ ኣረዲኡ። እቲ ሚኒስተር ኣብ ሓበሬትኡ ኤርትራ ካብ ጎረቤት ሃገር ኢትዮጵያ ክመጽእ ዝኽእል ሓደጋ ከም ዝዘለቐ ከየረጋገጸትን ቁጠባኣ ናብ ዝሓሸ ደረጃ ከይደየበን ዝወሓስ ፍሉጥ ገደብ ሃገራዊ ኣገልግሎት ከም ዘየለ ብምንጻር ናብ ስደት ዝውሕዝ ዘሎ ልዑል ቁጽሪ ኤርትራውያን መንእሰያት ደው ንምባል ኢልካ ዝውሰድ ምሕጻር ገደብ ሃገራዊ ኣገልግሎት ኣብ ባይታ ክህሉ ከም ዘይኮነ እዩ ኣብሪሁ ዘሎ። መንግስቲ ኤርትራ ኣብ ልዕሊ ተሓለቕቲ እዋናዊ ኤርትራዊ ጸገም ዝኾኑ ወጻእተኛታት ጸቕጥታትን ምፍርራሃትን እንዳካየደ ኣብ ልዕሊኡ ንዝሕየል ዘሎ ሃገራዊ ኩነኔ ንምዕባስ ኣብ ቃልሲ ከም ዘሎ ደቡብ ኣፍሪቃዊ ጸሓፍን ጋዜጠኛን ማርቲን ፕላውት ሓቢሩ። መንግስቲ ኤርትራ ብመንገዲ መሓውራቱ ኣብ ሃገር ሆላንድ ኣብ ልዕሊ ዝርከቡ ውልቀ ሰባትን ማዕከናት ሓበሬታን ኣውጅዎ ዘሎ ኲናት ቀጥታዊ ኣብነት እዩ ዝበለ ማርቲን ፕላውት፣ ብህግደፍ ተመዊሉ ዜግነት ሆላንድ ብዝሓዙ ኤርትራውያን ግዙኣት ህግደፍ ብዛዕባ ህልው ኩነታት ኤርትራ ኣብ ልዕሊ ዝዛረቡን ዝወቕሱን ተሓለቕቲ ዝዘንብ ዘሎ ክስታት ዕለታዊ ይዛይድ ምህላዉ ኣገንዚቡ። ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ኣቡነ ፍራንሲስ ኣብ ዝቕመጡሉን ካልኦት ጳጳሳት ኣብ ዘዕርፉሉን ህንጻ ከም ተቐባሊትን ኣኣንጋዲትን ኮይና ትሰርሕ ዝነበረት ሚርያም ወሉ ዝተባህለት ኤርትራዊት ኣብ መንበሪ ገዝኣ ሞይታ ከም እተረኽበት ፖሊስ ከተማ ሮማ ሓቢሩ። እታ ጓል 34 ዓመት ኤርትራዊት 7 ወርሒ ዝዕድሚኡ ጥንሲ ሒዛ ከም ዝነበረት፣ ንመዓልታት ዳህያ ዝጠፍኦ ሓዋ ናብቲ ትነብረሉ ገዛ ምስ መጸ ሬሳኣ ከም ዝረኸበ ክፍለጥ ተኻኢሉ። ወይዘሪት ሚርያም ወሉ ኣብቲ ኣብ ከተማ ሮማ ዝርከብ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ኣቡነ ፍራንሲስ ዝነብሩሉ ብሳንታ ማርታ ዝጽዋዕ ምዕራፍ ኣጋይሽ ንብዙሕ ዓመታት ዝሰርሐት ኮይና፣ ዕለታዊ መልእኽትታትን ደብዳቤታትን ነቶም ሊቃነ ጳጳሳት ኣብ ምርካብ ብቐረባ ትሰርሕን ንኡሳን መደባቶም ተጻፍፍን ከም ዝነበረት ክፍለጥ ተኻኢሉ ኣሎ። ኣብ ልዕሊ ስደተኛታት ዝብርኽ ዘሎ ኤውሮጳዊ ጽልኣት ጉህድነቱ እንዳገዘፈ ይመጽእ ከም ዘሎ ተሓቢሩ። ኣብዚ ሳልስቲ እዚ ኣብ ግዝኣት ሳክሶኒ ምብራቓዊ ጀርመን ኣብ ዝርከብ ስደተኛታት ዝነብሩሉ ህንጻ ኮነ ኢልካ ብዝተኻየደ ዕንወት ከም እተቓጸለ፣ ኣሃዱ መጥፋእቲ ሓዊ ነቲ ባርዕ ከጥፍኡ ኣብ ዝጽዕርሉ ዝነበሩ እዋን ድማ ብነበርቲ እቲ ከባቢ ክተዓናቐፍን ናይ ደስታ ስምዒት በቶም ነበርቲ ክንጸባረቕን ተራእዩ። ፖሊስ እቲ ከባቢ ንስርሓት ኣሃዱ መጥፋእቲ ሓዊ ክዕንቅጹ ካብ ዝፈተኑ ሰባት ክልተ ከም ዝቐየዱ ክፍለጥ እንከሎ፣ እቲ መንበሪ ስደተኛታት ዝኾነ ህንጻ ኣብ ሓጺር እዋን ክጽገን ዘይከኣል ዕንወት ወሪድዎ ኣሎ። ኤርትራዊ ተቐዳዳማይ ዳንኤል ተኽለሃይማኖት ብውልቂ ኣብ ዝካየድ ናይ ግዜ ውድድር ሻምፒዮን ኣፍሪቃ 2016 ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ዳንኤል ተኽለሃይማኖት ካብቲ ነዚ ውድድር ቀዳማይ ኮይኑ ዝተዓወተሉ ሞሮካዊ ላሕዙን ማሕዛኒ 14 ካልኢታት ጥራይ ድሒሩ እዩ ነዚ ዓወት በቒዑ። ጽማቕ ዜናዊ ትሕዝቶ ኣብዚ ይፍጸም።